ምትእምማን መጻምዲ ድሕሪ ዕርቂ። ጸሓፊ ዮሴፍ ሃይለማርያም። ኣብ መንጎ ተጻመድቲ ቆይቁን ባእስን፣ ከምኡውን ክሳብ ናብ ፍትሕ ዝኸይድ ግርጭት ከጋጥም ይኽእል እዩ። እዚ ንቡር ዝኾነ ተርእዮ ንኸየጋጥም ፈሪሕካ ግን ኣይንበርን እዩ። እንታይ ደኣ፣ ንዕኡ ዝምክት ሜላን ንቕሓትን ግድን ከተማዕብል እዩ ዘለካ። ነዚ ኸኣ ክልተ ነገራት የድልዩኻ። ውሕጅ ከይመጸ መንገዲ ውሕጅ ጽረግ ከም ዝበሃል፣ እቲ ቀዳማይ ነቶም ከጋጥሙኻ ዝኽእሉ ብድሆታት ብኸመይ ብኣጋኡ ነቒሕካ ትምክቶምን ተወግዶምን ምፍላጥ ክኸውን ከሎ፣ እቲ ካልኣይ ድማ ምስ ዘጋጥሙኻ ብኸመይ ናብ ረብሓኻ ተውዕሎም ምስትውዓል እዩ። ሓደ መጻምዲ ብዝተፈላለየ ምኽንያት ኣብ ልዕሊ መጻምዱ በደል ክፍጽም ይኽእል እዩ። እቲ በደል ድማ ቅርሕንቲ ክፈጥርን ክሳብ ምፍልላይ ዘብጽሕን ክኸውን ይኽእል። ብዓቢኡ እውን ኣብ መንጎ እቶም ክልተ መጻምዲ ዘይምትእምማን ከስዕብ ግድን እዩ። ምትእምማን ዘይብሉ ህይወት ወይ ሓዳር ከኣ ፍጹም ምስ ምንባር ክሕሰብ ኣይክእልን። ምኽንያቱ፣ ይትረፍ ኣብ መንጎ ክልተ መጻምዲ፣ ኣብ መንጎ ክልተ ጓኖት ሰባት ከይተረፈ ምትእምማን እንተዘየለ ክብጻሕ ዝኽእል ነገር የለን። ህይወት ሰብ ድማ ብዓቢኡ ኣብ ክልተኣዊ ምትእምማን ምስ እትስረት እያ ብድሆታት ስዒራ ኣብ ከብሒ ዓወት ደው እትብል። ዕዉታት ሰባት እቶም ምስ ስድራ ቤቶም፣ ምስ ከባቢኦም፣ ናይ ቀረባ መሳርሕቶምን ምትእምማን ዘለዎም ምዃኖም ዝሓለፉ ተመክሮታት ዝገልጽዎ ሓቂ እዩ። ርግጽ እዩ፣ ሰብ ንሰብ ክብድሎ ዝነበረን ብሕጂ እውን ዝቕጽልን። እንተኾነ፣ ማዕረ ማዕሪኡ ንዕኡ ዝፍውስ ይቕረ ምብህሃልን ምትዕራቕን ኣሎ። እዛ እትቕጽል ጽሕፍቲ፣ መጻምድትኻ ምስ ዝብድለካ እሞ ዳግማይ ምሳኻ ዕርቂ ኣብ ዝደልየሉ ግዜ፣ ከመይ ጌርካ ናብ ንቡር ምትእምማን ክትመጽእ ትኽእል ንምርዳእ እትሕግዝ እያ። ኣብዚ ጽሑፍ እዚ፣ በደል ማለት ኣብ ልዕሊ መጻምድኻ ምዛር፣ ምኽሓድ፣ ምጥላም፣ ዘይተገዳስነት ዝኣመሰሉ ነገራት ምስ ዘጋጥም እዩ። ሓደ መጻምድቲ ኣብ ልዕሊ መጻምድቱ በደል ምስ ዝፍጽም፣ እቲ ብቐዳምነት ኣብ መንጎኦም ዝኽሰት ዘይምትእምማን እዩ። ብፍላይ ናይ ተበዳሊ እምነት ባይታ እዩ ዝዘብጥ። ኣብ ልዕሊ እቲ ዝበደሎ መጻምድቲ ዝነበሮ እምነትን ቅኑዕ ኣረኣእያን ንእለቱ ይቕየር። እዚ ግን ብኸመይ ይፍወስ? ክኢላ ስነ ልቦና ዶክተር ሃርለይ ዊልያርድ ነዚ ኣመልኪቱ ከምዚ ይብል፣ መጻምድትኻ ኣብ ልዕሌኻ በደል ድሕሪ ምፍጻሙ ምሳኻ ንኽዕረቕ ፍቓደኛ ምስ ዝኸውን ክኸብደካ ንቡር እዩ። ምኽንያቱ እቲ ኣብ ልዕሌኻ ዝተፈጸመ በደል ተቐጂሉ ስለ ዝረኣየካ። ኣብ ከምዚ ኣጋጣሚ ንርእስኻ ክትሓታ ዘለካ ሕቶታት ግን ኣሎ። ብኸመይ ንመጻምደይ ዳግማይ ክኣምኖ እኽእል? ብዘይ ምትእምማንከ ሓዳር ከመይ ገይሩ ክሰርር ይኽእል? ካብ መጻምድኻ በደል ከጋጥመካ እቲ ዝዓበየ ፈተነ እዩ። ኣብ ልዕሊ ሓዳርካ በደል ምፍጻም እምነት ካብ ምጉዳል ዝመጽእ እዩ። እቲ ዝፍጸም በደል ብፍላይ ኣብ ልዕሊ መጻምዲ ሽግር ዘምጽእ ምዃኑ ፈጻሚኡ ጽቡቕ ገይሩ እዩ ዘስተውዕሎ። ፈጻሚ በደል ኩሉ ግዜ ንዝፈጸሞ ጌጋ ተግባራቱ ምኽኑይ ወይ ቅኑዕ ንኸምስል ከም ዝህቅን ክኢላታት ዘረጋግጽዎ እዩ። ኣብ ስምዒት መጻምድቱ እውን ፍጹም ናብ ዘይምግዳስ ባህርያት ከም ዘርኢ ክኢላታት ይገልጽዎ። ነቲ በደል ኣብ ዝፈጸመሉ ህሞት ድማ ኣብ ልዕሊ ህይወት መጻምድቱን ዝኣተዎ ናይ ምሕብሓብን ምክልኻልን መብጽዓታት ይጠልም። ምሕሳው ናተይ ኢሉ እዩ ዝሕዞ። ገጽ መጻምድቱ ክርኢ ትብዓት ስለ ዘይብሉ፣ ንዘረባን ጠመተን መጻምድቱ ብዓይኒ ምኽሓድ እዩ ዝርእዮ። ንምንታይ ከምኡ ሓሲብካ ወይ ሓሲብኪ ብምባል ከኣ ንመጻምድቱ ይግስጽን ከምዛ በደል ዘይፈጸመ ከድህልን ይስማዕ። ከምዛ ውልቃዊ መሰሉ ዝተንከፍካዮ ተመሲሉ ንኸምስል ናይ ምፍራሕ ጠባይ ይገብር። ስለዚ ኣብ ልዕሊ መጻምድቱ በደል ዝፈጸመ በዓል ሓዳር ወይ በዓልቲ ሓዳር፣ እዚ ክጥቀስ ዝጸንሐ ባህርያት ጠባያትን ከም ዘንጸባርቕ ክፍለጥ ዘለዎ ጉዳይ ምዃኑ ኸኣ ዶክተር ሃርለይ ይገልጽ። ብሰንኪ እዚ ድማ እዩ ነዚ ኹሉ ዝገበረካ መጻምድትኻ ከመይ ጌርካ ዳግማይ ክትኣምኖ ትኽእል ኣዝዩ ብርቱዕ ዘምስሎ። ብሓቂ እውን ቀሊል ኣይኮነን። ዘይተፈተነ ይፈትኖ እዩ ዘብል። ኣብ ሓዳር ብዛዕባ ስነ ሓሳብ ምትእምማን ዝገልጹ ክልተ ፖሊሲታት ኣለዉ። ንሳቶም ድማ ፖሊሲ ሓባራዊ ስምምዕ፣ ፖሊሲ መሰረታዊ ቅንዕናን ይበሃሉ። ክልቲኦም ሓዳር ዝሃንጹ መምርሒታት ዝሓዙ እዮም። ንዕኦም ምውጋድ ግን ምትእምማን ዘይብልካ ገይሩ ኣብ ሕማቕ ዘውድቕ እዩ። ፖሊሲ ሓባራዊ ስምምዕ ምስ መጻምድትኻ ሕጉስ ብዘይኮነ ኣገባብ ዝኾነ ነገር ክትገብር ከም ዘይብልካ እዩ ዝሕብር። ኩሉ ግዜ ድሌታትካን ስምዒታትካን መጻምድትኻ ክትሕሉ ዝጽውዕ። ንመጻምድትኻ ዝሃሲ ነገራት ከተወግድ እውን ይመክር። ፖሊሲ መሰረታዊ ቅንዕና ድማ ንመጻምድትኻ ካብታ ዝዓበየት ክሳብታ ዝነኣሰት ብዛዕባኻ ሓበሬታ ሃቦ እዩ ዝብል። እዚ ማለት ሓሳባትካ፣ ስምዒትካ፣ ጠባይካ፣ ትደልዮን ዘይትደልዮን ነገራት፣ ውልቃዊ ታሪኽ፣ መዓልታዊ ንጥፈታትካን ናይ መጻኢ መደባትካን ክትሕብሮ መኽረካ። ከምዚ ምግባር ምስ መጻምድትኻ ንጹርነትን ምትእምማንን ንኽተዕቢ ይሕግዞ። ኣብ መንጎኻ ሕቡእ ነገር ከም ዘየለ የረጋግጸልካ። ኣብ መወዳእታ ድማ ምብህሃልካ ሓቅን እምነትን ከም ዘለዎ፣ ሓዳርካ ነባሪ ምዃኑን የብርሃልካ። ነዞም ፖሊሲታት ምግሃስ ግን ኣብ መንጎ መጻምድቲ ውልቃውነት ዘሰስንን ናብ ዘይምትእምማን ዘውድቕን ምዃኑ ክኢላታት ይሰማምዑ። መጻምድትኻ ኣብ ልዕሌኻ በደል ምስ ፈጸመ፣ ንዓኻ እቲ ክእመን ዘይክእል ሰብ ኮይኑ ከም ዘሎ ርዱእ እዩ። ስምዒታትካ ዝሕሉ ዘይኮነስ፣ ብኣንጻሩ ንስምዒትካ ዝጎድእ ተግባር ዝፍጽም ምዃኑ በሪሁልካ ኣሎ። ቅኑዕ ዘይምዃኑን ተደጋጋሚ ሓሶት ከም ዘዘውትርን ፈሊጥካ ኣለኻ። ነዚኦምን ካልእ ውድቀታትን እናረኣኻ ንመጻምድትኻ ዳግማይ ክትኣምኖ ትኽእል ዶ ዝብል ሕቶ በዳሂ እኳ እንተኾነ፣ ክዕረቑ ንዝደልዩ መጻምድቲ ምትእምማኖም ናብ ንቡር ክመልሱ እንተ ደኣ ኮይኖም ግን፣ ፖሊሲ ሓባራዊ ስምምዕን ፖሊሲ መሰረታዊ ቅንዕናን ንኽኽተሉን ክመሃሩን ከም ዘለዎም እዩ ዶክተር ሃርለይ ክኢላ ስነ ልቦና ዝመክር። እዞም ክልተ ፖሊሲታት ሓዳር ንትርጉም ምትእምማን ጽቡቕ ገይሮም ስለ ዝገልጽዎ፣ ንዕኦም ተኸቲሎም ምስ ዝኸዱ ሓድሕዳዊ ምትእምማን ክህልዎም ብቑዕ ምኽንያት ከም ዝረኽቡ ወሲኹ ይሕብር። ዘይእሙን መጻምድቲ ውልቃዊ ረብሓታቱ ስለ ዘቐድም፣ ክልተኣዊ ስምምዕን ቅንዕናን ክኽተልን ከተግብርን ፍቓደኛ ኣይኮነን። ምስጢራቱ ከካፍል፣ መደባቱ ክሕብር፣ ቴሌፎኑ ከፈትሽን ውልቃዊ ሓበሬታኡ ክሕብርን ኣይደልን እዩ። ነዘን ክልተ ፖሊሲታት ከተግብር ዘይክእል መጻምዲ ኸኣ ውዒሉ ሓዲሩ ኣብ ልዕሊ መጻምዱ ጉድኣት ከውርድ ዝኽእል እዩ ዝበለ ዶክተር ሃርለይ፣ ከምዚ ዓይነት መጻምድቲ ፍጹም ክእመን ከም ዘይግባእ ይገልጽ። ሓባራዊ ስምምዕን መሰረታዊ ቅንዕናን ኣብ ዘይብሉ ሓዳር፣ ሰላምን ፍቕርን እምነትን ምክብባርን ክህሉ ምጽባይ ዝከኣል ኣይኮነን። ንመጻምዱ እንታይ ይገብር ኣሎ ዘይሕብር ወይ እንታይ መዲቡ ኣሎ ዘየማኽር መጻምድቲ፣ ኣብ ሓዳሩ እምነት ክሃንጽ ብዘይምኽኣሉ ኣብ ሕማቕ እዩ ዝወድቕ። ኣብ መንጎ መጻምዲ ክህሉ ዝድለ ዘሎ ምትእምማን መኣስ እዩ ዝምዕብል ዝብል ሕቶ ክህሉ ንቡር እዩ። ዝበዝሑ መጻምዲ ምትእምማን ሓዳር ምስ ገበርካ ዝምዕብል ገይሮም ከም ዝርድእዎ እዮም ክኢላታት ዝገልጹ። እዚ ግን ሓቂ ኣይኮነን። ምትእምማን ቅድሚ ምምርዓው እዩ ክህነጽን ክስረትን ዘለዎ ክብሉ ኸኣ ይመኽሩ። ምትእምማን ማለት ግብረ መልሲ ኮይኑ፣ መጻምዲ ሓድሕዳዊ ምክብባርን ምብህሃልን እናሰነዩ ዘዕብይዎ እዩ። ምትእምማን ናይ መጻምድቲ ሓሳብካ ከተካፍል ካብ ምድላይን ቅኑዕ ካብ ምዃንን ዝጅምር መብጽዓ ምዃኑ ዶክተር ሃርለይ የረድእ። ብዘይ ከምዚ ዓይነት መብጽዓ ንመጻምድኻ ምእማን ምስ ዕሽነት ከም ዝቑጸር እውን ይገልጽ። ስለዚ ኣብዛ ሎሚ ንነብረላ ዘለና ዓለም ንበይንኻ ዝግበር ይኹን ዝብጻሕ ዓወት ስለ ዘየለ፣ ብፍላይ መጻምድቲ ንፖሊሲ ሓባራዊ ስምምዕን ፖሊሲ መሰረታዊ ቅንዕናን ብቐጻሊ እናተኸተሉ ምትእምማኖም ከመሓይሹን መብጽዓታቶም ክሕልዉን ይግባእ። ፖሊሲ ሓባራዊ ስምምዕ። ፖሊሲ ሓባራዊ ስምምዕ ሰብኣይን ሰበይትን ነታ ዝመስረትዋ ስድራ ብኹለንትናኣ ምልእቲ ኮይና ምእንቲ ክትርከብ ዝገብርዎን ዝወስድዎን ዘበሉ ስጉምቲ ብናይ ሓባራዊ ስምምዕ ሰብኣይን ሰበይትን ክኸውን ከም ዘለዎ እዩ ዝመክር። ኣብ ሓዳር ሓደ ወሃቢ፣ ሓደ ግን ተቐባሊ ጥራይ ምስ ዝኸውን ከኣ ሳዕቤኑ ከቢድ ስለ ዝኸውን፣ ፖሊሲ ሓባራዊ ስምምዕ ነዚ ናይ ምሃብን ምቕባልን ሳዕቤን ንኸተወግድ ይመክር። ብሕጽር ዝበለ ኣገላልጻ፣ ብዘይ ናይ ክልቲኦም መጻምድቲ ፍጹም ምርድዳእ ዝኾነ ነገር ክግበር የብሉን ይብል። ብስምምዕ ዝግበር ስራሕን ዝውሰድ ውሳነን ዓወቱ ግድን እዩ። ዕላማኻ ትወቅዕ፣ ዝመጽእ ጸገማት ሓቢርካ ክትምክቶ የኽእል። ንዘይቅንዕናን ሓሶትን ይከላኸል። ንምውቕቓስን ምውንጃልን ቦታ ይኸልእ። ብኣንጻሩ ኣብ ሓዳርካ ፍቕሪ የንግስ፣ ምክብባር እውን የዛይድ። ርእሰ ምትእምማን፣ ነብሰ ሞራልን መጻምድቲ የበርኽ። ዕዉት ስምምዕ ኣብ ዘለዎ ሓዳር ንኹሉ ጸገማት ዝኸውን መፍትሒ ኣለዎ። ክልቲኦም መጻምድቲ ኸኣ ናይ ሓባር ረብሓ ይረኽቡ። ኣይበላለጹን፣ ኣይጎዳድኡን። ውልቃውነት ኣወጊዱ ናይ መጻምድትኻ ድሌትን ሓጎስን ንኽተቐድም፣ ህይወት ሕጹነትካ ከይተፈልየካ ንኽትነብር ይገብር። ካልኦት ሰባት ብሓዳርካ ቅዱስ ቅንኢ ይሓድሮም። ስለዚ ነዚ ኩሉ ተግባራትካ ብናይ ሓባር ስምምዕ ጥራይ ክፍጸም ኣለዎ ዝብል ፖሊሲ ተኸቲልካ ሓዳርካ ምምራሕ ዝብርትዕ መሲሉ ክረአ ይኽእል እዩ። እቲ ቅኑዕ መሰረት ውሑስ ሓዳር ግን ንሱ ስለ ዝኾነ ነቲ መፍትሒ ምትግባር እዩ። ኣብ መጻምድቲ ፍቕሪ እንተሎ ድማ ንኽተተግብሮ ቀሊል እዩ። ፖሊሲ መሰረታዊ ቅንዕና። ኣብ ሓዳር ፖሊሲ መሰረታዊ ቅንዕና፣ ሙሉእ ቅንዕና ክበሃል እንከሎ፣ ኣብ ህይወትካ ምስ መጻምድኻ ቅኑዕ ኬንካ ምንባር ማለት እዩ። ክሳብ እቲ ዝከኣለካ ንመጻምድኻ ገዛእ ርእስኻ ምግላጽ እዩ። እዚ ማለት ከምቲ ልዕል ኢሉ ተገሊጹ ዘሎ፣ ብዛዕባ ሓሳብካ፣ ስምዒትካ፣ ልምድኻ፣ ብዛዕባ ትደልዮን ዘይትደልዮን፣ ውልቃዊ ታሪኽካ፣ መዓልታዊ ንጥፈታትካን መጻኢ መደባትካን ንምሕባር እዩ። ቅንዕናን ግሉጽነትን ሓደ ካብቶም 10 ኣገደስቲ ስምዒታዊ ድሌታት ኣብ ሓዳር ምዃኑ እዩ ዝግለጽ። እዚ ኸኣ ቅንዕናን ግሉጽነትን ምስ ዝህሉ ስምዒት ፍቕሪ ንኽውሕዝ ምኽንያት ስለ ዝኸውን እዩ። ብኣንጻሩ፣ ዘይቅንዕና ሓደ ካብቶም ንሓዳር ዘዕንዉ ቀንዲ ሓሙሽተ ነጥብታት እዩ። መጻምድቲ ቅንዕና ምስ ዘይህልዎም ፍቕሮም ይዓኑ። ሓድሕዳዊ ምቅብባል ስለ ዘይህሉ፣ ጸገማት ንምፍታሕ ዝውሰዱ ስጉምታት ይባኽኑ። ቅንዕና ዕዉት ሓዳር ንኽትምስርት ብኸመይ ይሕግዝ ንምርዳእ፣ እዞም ዝስዕቡ ኣርባዕተ ነጥብታት ቅንዕና ንርአ። ቁጽሪ 1፣ ስምዒታዊ ቅንዕና። እዚ ንእወታውን ኣሉታውን ስምዒታዊ ተግባርካ ምግላጽ እዩ። ብፍላይ ኣብ ፍጻሜታት ህይወትካ ዘተኮረ ኮይኑ፣ ንባህርያት መጻምድትኻ ኣብ ግምት ኣእቲኻ ስምዒታዊ ቅንዕና ዘውትር። ቁጽሪ 2፣ ታሪኻዊ ቅንዕና። ብዛዕባ ውልቃዊ ታሪኽካ ንመጻምድትኻ ሓበሬታ ምሃብ እዩ። እዚ ብፍላይ ነቲ ኣብ ውልቃዊ ድኻማትካን ፍሽለትካን ዘተኮረ ፍጻሜታት ዝግለጽ ክኸውን ኣለዎ። ቁጽሪ 3፣ ህልው ቅንዕና። እዚ ብዛዕባ መዓልታዊ ፍጻሜታትካ ሓበሬታ ምሃብ ማለት እዩ። ንመጻምድኻ ብዓውደ ኣዋርሕ ዝተሰነየ ንጥፈታትካ ምሕባር፣ እንተተኻኢሉ ድማ እቶም እትህቦም ሓበሬታ ንመጻምድትኻ ኣብ ዝጸልዉ ነገራት ዘተኮሩ ክኾኑ ይምረጽ። ቁጽሪ 4፣ ናይ መጻኢ ቅንዕና። ንመጻኢ ክትትግብሮም ዝወጠንካዮም ሓሳባትን መደባትን ንመጻምድትኻ ምግላጽ እዩ። እዚ መጻምድትኻ ምሳኻ ንኽስጉም፣ መጻኢ መደባትካ ድማ ዕዉት ክኸውን ይሕግዝ። ጸሓፊ ዮሴፍ ሃይለማርያም። ምንጪ ካብ ገጻት ስድራ ቤት።